ሰላም ክቡራት ሰዓብቲ መደብና፣ ከመይ ጸኒሕኩም? ንሎሚ ድማ ብዛዕባ ዳውንሎዲንግ ከምኡውን ኣፕሎዲንግ እንታይ ምዃኑ ፍልልያቱ ክንመሃር ኢና እሞ ብሩኽ ምክትታል። ሕራይ እምበኣር፣ ኢንተርነት ክንጥቀም ከለና ምናልባት ዳውንሎድ ከምኡውን ኣፕሎድ ዝብላ ቃላት ብብዝሒ ኢና ንደጋግመን። ዳውንሎዲንግ ማለት ካብ ኢንተርነት ዝኾነ ዳታ ወይ ድማ ፋይል ከነውርድ ከለና ወይ ድማ ክንቅበል ከለና ዳውንሎዲንግ ኢልና ንጽውዖ። ዝተቐበልናዮ ዳታ ወይ ድማ ፋይል ድማ ኣብ ኮምፒውተርና ወይ ድማ ኣብ ሞባይላትና ይቕመጥ ማለት እዩ፣ ይወርድ ማለት እዩ። ኣፕሎዲንግ ክንብል ከለና ከዓኒ ካብ ሞባይልና ወይ ድማ ካብ ኮምፒውተርና ዘሎ ዳታ ናብ ኢንተርነት ኣፕሎድ ክንገብሮ ከለና ወይ ድማ ክንጽዕኖ ከለና ማለት እዩ። ስለዚ ኣፕሎድ ክንገብር ከለና ካብ ኮምፒውተርና ናብ ኢንተርነት፣ ዳውንሎድ ክንብል ከለና ከዓኒ ካብ ኢንተርነት ናብ ኮምፒውተርና ዳታ ወይ ድማ ፋይል ከነውርድ ከለና ማለት እዩ። ቀሊል ኣብነት ክንወስድ፣ ፌስቡክ ኣብ ትጥቀምሉ እዋን ብመሴንጀር ወይ ድማ ፌስቡክ ተጠቂምኩም ዝኾነ ስእሊ ሴቭ እንድሕር ዳ ጌርኩሞ ናብ ኮምፒውተርኩም ወይ ድማ ናብታ ሞባይልኩም ይወርድ ማለት እዩ። እዚ ፕሮሰስ እዚ ዳውንሎድ ይበሃል። እታ ስእሊ ሲ ዳውንሎድ ጌርኩም ኣለኹም ማለት እዩ። ከምኡ እውን ዝኾነ ስእሊ ፖስት ክትገብሩ ከለኹም ወይ ድማ ሼር ክትገብሩ ከለኹም ድማ ካብቲ ሞባይልኩም ወይ ድማ ካብ ኮምፒውተርኩም ናብ ፌስቡክ ፖስት ክትገብሩ ከለኹም ከዓ ናብ ፌስቡክ ኣፕሎድ ትገብርዎ ኣለኹም ማለት እዩ። ቀጺልና ብዛዕባ ዳውንሎዲንግ ክንዛረብ ኢና። ከምዚ ንሪኦ ዘለና ዝተፈላለዩ ናብ ኮምፒውተርና ይኹን ኣብ ሞባይላትና ወይ ታብለት እንጥቀመሎም ዝተፈላለዩ ኣፕሊኬሽንስ ዳውንሎድ ጌርና ካብ ኢንተርነት ኢና ንረኽቦም። ከምዚ ኣቐድም ኣቢልና ዝረኣናዮ ድማኒ ዝኾነ ሶፍትዌር ዳውንሎድ ኣብ ንገብረሉ እዋን ነቲ ዳውንሎድ ዝብል ሊንክ ብምጽቃጥ ኢና ነውርዶ ማለት እዩ። ንኣብነት ኣብዛ ንሪኣ ዘለና ፋየርፎክስ፣ ፋየርፎክስ ብራውዘር እንድሕር ደኣ ዳውንሎድ ክንገብር ኮይና ኣብቲ ናታቶም ዌብሳይት ብምእታው ፍሪ ዳውንሎድ ዝብል ከምዚ እንድሕር ደኣ ጸኒሕና ነዚ እንድሕር ጸቒጥናዮ እቲ ናይ ፋየርፎክስ ብራውዘር ዳውንሎድ ክንገብሮ ንኽእል ማለት እዩ። ሕጂ ነታ ፍሪ ዳውንሎድ ትብል ሊንክ ምስ ጸቐጥናያ እቲ ናትና ብራውዘር ክልተ ነገር ከምጻልና ይኽእል። ሓደ ኦፕን ዊዝ ትብል ኦፕሽን ከምጻልና ይኽእል እዩ። እታ ትሕቲኣ ከዓ ሴቭ ፋይል ትብል ኦፕሽን ከምጻልና ይኽእል እዩ ማለት እዩ። ስለዚ እታ ሴቭ ፋይል ትብል እንድሕር ደኣ መሪጽናያ ነታ ሶፍትዌር ደሊናያ ዘለና ዳውንሎድ እዩ ዝገብራ ናብቲ ሃርድ ዲስክ ናትና ማለት እዩ። እታ ኦፕን ዊዝ እንድሕር መሪጽናያ ከዓኒ ነታ ፋይል ዳውንሎድ ገይሩ ኢሚዲየትሊ ድማ በቲ ዝመረጽናዮ ፕሮግራም ይውልዓልና ማለት እዩ። ስለዚ ከምዚኣ ትመስል እታ ዊንዶው ማለት እዩ። ዝኾነ ብብራውዘር ጌርና ዳውንሎድ ኣብ ንገብረሉ እዋን ብዙሕ ግዜ ልክዕ ከምዚ ዝመሳሰል ዊንዶው እያ ትመፀና ማለት እዩ። ኣብዚኣ ሕጂ ርእይዋ ነዛ ወርድ 2013 ቴክስት ቤዚክስ practice.docx ትብል ዘላ ፋይል ሴቭ ፋይል ኢለ እንድሕር ኣነ ኦኬ መሪፀ ሴቭ ኮይና ኣብታ ኮምፒውተረይ ትቕመጥ ማለት እዩ ወይ ትዕቀብ። ኦፕን ዊዝ ኢለ እንድሕር ኣብ ማይክሮሶፍት ወርድ እንድሕር መሪፀ ከዓኒ እታ ፋይል ዳውንሎድ ምስ ትኸውን ምስ ወደአት መሊሱ ድማ ብማይክሮሶፍት ወርድ ድማ ይውልዓለይ ኣውቶማቲካሊ ማለት እዩ። ስለዚ እዚአን እየን እተን ፍልልያተን። ስለዚ በቲ ኮይኑ በቲ ኦኬ ምስ መረፅናያ ዳውንሎድ ይጅምረልና ማለት እዩ። ኣብቲ ናትና ብራውዘር ድማ ኣብ ከምዚኣ ትርእይዋ ዘለኹም ፕሮግረስ ይነግረና ማለት እዩ። ክንደይ ተሪፎ ኣሎ፣ ክንደይ ዳውንሎድ ገይሩ ኣሎ ድማ ይሕብረና ማለት እዩ። እታ ፋይል ዳውንሎድ ገይራ ምስ ወደአት ድማ ኣብ ከምዚኣ ኣይኮን እንድሕር ጸቒጥና ኣብዚ ክንሪኣ ኢና። እዚኣ ሕጂ ፉል ዳውንሎድ ገይራ ወዲኣ ኣላ ማለት እዩ። ካልኦት ዳውንሎድ ዝገበርናያ ፋይልስ ክንርኢ ከዓኒ ኣብዚ ሾው ኦል ዳውንሎድስ ዝብል ኦፕሽን ኣለና ማለት እዩ። ስለዚ ኣብቲ ብራውዘር ናትና ከምዚ ዓይነት ኣርማ እንድሕር ደኣ ርኢና እዚኣ እታ ናይ ዳውንሎድ ኦፕሽን እያ ማለት እዩ። ኣብዚኣ ኣብ ክንዲ እዚኣ ከዓኒ ከምዚ ዓይነት እንድሕር ደኣ ርኢና ከዓ ዝኾነ ነገር ዳውንሎድ ይገብር ከም ዘሎ እዩ ዝሕብረና ዘሎ። ክንደይ ፐርሰንት ዳውንሎድ ከም ዝገበረን ክንደይ ከም ዝተረፎን ድማ ይነግረና ማለት እዩ። እቲ ዳውንሎድ ክንገብሮ ዝጸናሕና ምስ ወድአ ወይ ዳውንሎድ ገይሩ ኣብቲ ኮምፒውተርና ይቕመጥ፣ ወይ ድማ በቲ ኦፐን ዊዝ ኢልና እንድሕር መሪጽና ነርና ከኣ ዳውንሎድ ገይሩ በቲ ዝመረጽናዮ ፕሮግራም ከኣ ይኽፈት ማለት እዩ። ኣብ ገለገለ ብራውዘርስ ዳውንሎድ ኢልና ምስ መረጽና ምናልባት ዳውንሎድ ዘይክገብር ይኽእል እዩ ማለት እዩ። ኣብ ከምዚ ዓይነት ኩነታት ምናልባት ነቲ ፋይል ራይት ክሊክ ክንገብሮ ብልዕሊኡ እሞ ሴቭ ሊንክ ኣዝ ትብል ኣላ። ሴቭ ሊንክ ኣዝ ጸቒጥና ሎኬሽን ንነግራ ኣበይ ዳውንሎድ ክንገብሮ ከም ዝደለና፣ ብድሕሪኡ ኦኬ ምስ በልናዮ ዳውንሎድ ክገብር ይጅምር ማለት እዩ። ልክዕ ከምዚ ንሪኦ ዘለና ነዛ ፎርም 1042 ዘላ ፋይል ራይት ክሊክ ምስ ገበርና ኣብ ልዕሊኣ ሴቭ ሊንክ ኣዝ ትብል ትመፀና ማለት እዩ። ኣብዚኣ ራይት ክሊክ ንገብር፣ ሴቭ ሊንክ ኣዝ ኢሉ ምስ መፀ ኣብዚ ክሊክ ምስ ገበርናዮ ድማ ዳውንሎድ ክገብር ይጅምር ማለት እዩ። ከምዚ ንሪኦ ዘለና ድማ ኣበይ ዳውንሎድ ክንገብሮ ከም ዝደለና ይሕብረና ኣሎ ማለት እዩ። ስለዚ ኣብዛ ዳውንሎድስ ትብል ፎልደር እንድሕር ደኣ መሪፅና ኣብዚ ሴቭ ምስ በልናያ ኣብታ ዳውንሎድስ ትብል ፎልደር ኣብኣ ከድና ኢና ንረኽባ እታ ፋይል ዳውንሎድ ጌራ ምስ ወደት ማለት እዩ። ኖ፣ ኣብ ዴስክቶፕ ክዕቅበያ ዝደሊ እንድሕር ኢልካ ከዓኒ ኣብ ዴስክቶፕ ትመርፅ፣ ኣብ ዶኩመንትስ ክትመርፅ ትኽእል፣ ኣብ ሚውዚክ፣ ኣብ ድሌትካ ፎልደር ሲ ክትመርፅ ትኽእል ኢኻ ማለት እዩ። ሽዑ ሴቭ ዝብል ምስ ጸቐጥካ ድማ ዳውንሎድ ኮይና ትዕቀበልካ እታ ፋይል ማለት እዩ። ከምዚ ንሪኦ ዘለና ድማ ኣብ ታሕቲ ሕጂ እዚ ኣብ ክሮም ብራውዘር እዩ። ኣብ ክሮም ብራውዘር ከዓኒ እቲ ዳውንሎድ ንገብሮ ኣብ ታሕቲ እዩ ዝረአ። ተረዳዲና ኣለና፣ ኣብ ታሕቲ እዩ ዝመጽእ ማለት እዩ። ኩሉ እቲ ዳውንሎድ ዝገበርናዮ ከዓኒ ኣብዚኣ ሾው ኦል ዳውንሎድስ ትብል ከፊትና ከዓ ንረኽቦ ማለት እዩ። ቀጺልና ንሪኦ ድሕሪ ዳውንሎዲንግ ድማ እዚ ናይ ኣፕሎዲንግ መስርሕ ማለት እዩ። ናይ ኣፕሎዲንግ ከዓኒ መብዛሕትኡ ግዜ ሓደ ዌብሳይት ናይ ኣፕሎድ ዝብል ኦፕሽን ወይ ድማ ኣፕሎድ መግበሪ ዝኾነ ዓይነት ባተን የቕርቡልና እዮም ማለት እዩ። ሕጂ እዚ ስለ ዝኾነ ካብ ዌብሳይት ናብ ዌብሳይት ክፈላለ ድማ ይኽእል። ኣብ መብዛሕትኡ ዌብሳይታት ኣፕሎድ ዝብል ባተን ኣሎ። ኣብኡ ምስ ጸቐጥካ ሽዑ የምርጸካ ማለት እዩ። ነቲ ፋይል ኣፕሎድ ክትገብሮ ደሊኻ ዘለኻ ፋይል የምርጸካ እሞ ብኡ መሰረት ንዑ መሪጽካ ድማ ኣፕሎድ ምስ ጸቐጥካ ኣፕሎድ ይኸውን ማለት እዩ። ሕጂ ንኣብነት ኣብ ፌስቡክ ክንጥቀም ከለና ፕሮፋይል ፒክቸር ክንቅይር ከለና እንታይ ኢና ንገብር? ኣፕሎድ ኢና ንገብር ማለት እዩ። ኣብታ ካሜራ ትመስል ምስ ጸቐጥና ስእሊ የምርጸና እሞ እቲ ስእሊ ካብ ሞባይላትና ዝተሰኣልናዮ እንታይ ይኸውን ማለት እዩ? መሪጽና ኦኬ ምስ በልናዮ ኣፕሎድ ኮይኑ ኣሎ ማለት እዩ ናብ ፌስቡክ ሰርቨር። ብኡ መንጽር ድማ እቲ ናትና ፕሮፋይል ፒክቸር ከዓ ይቕየር ማለት እዩ። ሕጂ ከምዚ ንሪኦ ዘለና ዝኾነ ፖስት ክንገብር ከለና ንኣብነት ኣብ ፌስቡክ ኣብታ ካሜራ ትመስል ምስ ጸቐጥና እንታይ እዩ ዝብለና? "Choose a file to upload" ዝብለና ማለት እዩ። ሕጂ ካብ ኮምፒውተርና ድዩ ወይ ድማ ብሞባይልና ክንጥቀም ከለና እቲ ፖስት ክንገብሮ ዝደለና ነገር መሪፅና ኦኬ ድማ ወይ ድማ ፖስት ምስ በልናዮ ኣብዚ እንታይ እዩ ዝኸውን ዘሎ ማለት እዩ? ናብቲ ናይ ፌስቡክ ሰርቨር ኣፕሎድ ይኸውን ኣሎ ማለት እዩ። በዚ መሰረት እቲ ፋይል ካብ ኮምፒውተርና ወይ ድማ ካብታ ሞባይልና ወፃኢ ኣብቲ ናይ ፌስቡክ ሰርቨር ኣፕሎድ ይኸውን፣ ብኡ መንፅር ድማ ፖስት ከዓ ይኸውን ማለት እዩ። ካብኡን ብተመሳሳሊ እቲ ናይ ፕሮፋይል ፒክቸርና ኣብ ንቕይረሉ ኣብዚ ከምዚ ንሪኦ ዘለና ማለት እዩ፣ "Upload a profile picture" ይብለና ኣሎ። ሕጂ ኣብዚ መሪፅና እቲ ንሕና ከም ፕሮፋይል ፒክቸር ክንጥቀመሉ ዝደለና ፋይል መሪፅና ኣብዚ ኣፕሎድ ምስ በልናዮ እንታይ ይኸውን? ይቕየር ማለት እዩ። ካብዚ ዝኾነ ስእሊ መሪፅና ኦፕን ንብል። ድሕሪኡ እቲ ፕሮግረስ ባር የርእየና ማለት እዩ። ክንምንታይ ፐርሰንት ኣፕሎድ ከም ዝገበረ እቲ ናትና መሪፅናዮ ዘለና ፕሮፋይል ፒክቸር የርእየና። ምስ ወደአ ድማ ሴቭ ይኸውን ማለት እዩ፣ ወይ ድማ እቲ ዝነበረ ስእልና ይቕየር ማለት እዩ። ገለገለ ዌብሳይት ድራግ ኤንድ ድሮፕ ኢንተርፌስ ኣለዎን ማለት እዩ። ነቲ ስእሊ ስሕብ ኣቢልካ ኣብኡ ኮፍ ተብሎ እሞ ባዕሉ ኣፕሎድ ይጅምር ማለት እዩ። ንኣብነት ኣብ ድሮፕቦክስ፣ እዚ ናይ ክላውድ ኣገልግሎት ዝህብ ሰርቪስ እዩ። ኣብኡ ሕጂ እቲ ናብ ክላውድ ክንፅዕኖ እንደሊ ኩሉ ፋይላትና ድራግ ጌርና ኮፍ ምስ ኣበልናዮ ኢሚድየትሊ ኣፕሎድ ክገብር ድማ ይጅምር ማለት እዩ። ሕጂ ከምዚ ዓይነት ሳፖርት ዝገብሩ ዌብሳይታት ከዓ ኣለዉ። ከምዚ ንሪኦ ዘለና ኣብዚ ስእሊ፣ ኣብዚ ኸይድና ኣፕሎድ ምስ በልና እዚ ዊንዶው መፀና ማለት እዩ። ካብዚ፣ ኖ፣ ኖ፣ ይቕሬታ፣ እዚ ካልእ ፎልደርና እዩ። ካብዚ ፎልደርና ነዛ ስእሊ እዚኣ መሪፅና፣ ክሊክ ጌርና ድራግ ጌርና ናብዚ ድሮፕ ቦክስ ኣፕሎድ ምስ ገበርናያ ኣብዚ ኣፕሎድ ክትገብር ትጅምር ማለት እዩ። ሕራይ እምበኣር ናይ ሎሚ ትምህርትና ብዛዕባ ዳውንሎዲንግ ከምኡውን ኣፕሎዲንግ፣ እንታይ እዩ ፍልልያቶም፣ ኢና ክንርኢ ፈቲና። ዝቕፅል ትምህርትና ገንዘብ ዘይክፈሎም ሶፍትዌራት ዝብል ክኸውን እዩ። ስለ ዝተኸታተልኩምና ኣዚና ነመስግን። ዘለኩም ርእይቶን ሕቶን ኣብ ኮመንት ጸሓፉልና። ኣብ ቀጻሊ የራኽበና።